ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹሞ ሰላምን ጥዕና እንዳተመነኹም፣ ክልተ ብልቢ ዝፋተው የዕሩኽ ንሓንቲ ኣፍቂሮም ብሰንኪ ዕርክነቶም ፋሕ ይብል ዶ ኸውን? ነታ ጓል ከ መን ይዕወተላ ኸውን? ሓደ ካብ ክልቲኦም ናብ ኣፈ ሞት ዘብጽሖ ምኽንያት እንታይ ይኸውን? ትርጉም ዕርክነት ከ እንታይ እዩ ንዝብል ዛንታ ክልተ ንሓንቲ ናይ መወዳእታ ክፋል ክትከታተሉ ብክብሪ ይዕድም። ንጽባሒቱ ከምቲ ልሙድ ክልቲኦም ብሓባር ንስራሕ እንዳኸዱ ከለዉ፣ የዒንቶም ግዳ ናብ ዝተፈላለያ ኣዋልድ ካብ ምቑማት ኣይዓረፋን። የግዳስ ነታ ዝተመነይዋ ጓልስ ፈጺሞም ከይረኣዩ፣ ስምዒቶም ኣብ ውሽጦም ገይሮም ቦታ ስርሖም እኳ እንተበጽሑ፣ ብዛዕባኣ ካብ ምሕሳብ ዓዲ ኣይወዓሉን። ሄኖክ ንሰለሙን ብድሕረይ ከይዱ ይጽበዮ ዶ ይኸውን? ሰለሙን ብግዲኡ፣ ኣታ እዚ ሄኖክ ንዓይ ኣሽኪዑ ብድሕረይ ረኺብዋ እንተኾነኸ ክብሉ፣ ኣብ ክንዲ ናብ ስርሖም ዘተኩሩ ሰዓት ከቋምቱ፣ ሰዓት ምእንትኦም ዘይኮነ ምእንቲ ርእሱ ክብል ስለ ዝኣኸለ፣ መሳርሕቶም ጽቡቕ ገይሮም ቻው ከይበሉ ካብ ስራሕ ተፈዲሶም፣ በብመንገዶም ንሳ ትርከብ ኣብ ዝበሎ መጸበይ ባቡር ብሓባር ምስ በጽሑ፣ ተተሓሒዝካ ሰሓቕ ኮነ። ከብዶም ብጥሙዩ ነናብ ዝመጸት ባቡር ከቋምቱ 40 ደቓይቕ ምስ የሕለፉ ስለ ዝረብረቡ፣ ብድኹም መንፈስ ባቡር ደይቦም ንገዝኦም ምስ ተበገሱ፣ ደሓን ኣይትእተው፣ ከምዛ ክጽበያ ዝጸንሑ እታ ጓል ጠበሽ በለት። እንተኮነ ንሶምስ ውሽጦም ብህሩሩ ድሮ ካልኣይ ፌርማታ በጺሖም ዝነበሩ። ሄኖክ ከመይ ውዒሉ መዓልትኻ ምስ ሓተተ ሰለሙን ሕማቕ። ብዛዕባ እታ ጓል ክሓስብ ክንደይ ስራሕ ኣበላሽዩ ከም ዝወዓለ ምስ ሓበሮ፣ ሰለሙን ብግዲኡ ብዓይ ወገኑ ከምኡ ተካለይ ውዒለ። ኣታ ሃንደበት መጺኣ እምበር ንክልቴና ዘርሞ ዘርሞ ገበረትና እንዳበሉ ዝተጠበሰ ደርሆ ምስ ቢርኦም ኣወራሪዶም ምስ ተደረሩ ነናብ ውልቃዊ ጉዳያቶም ከዱ። ንግሆ ምስ ተበራበሩ ሰዓት ክፈልዩ ተሰማምዑ። እቲ ሓደ ሰዓት 7 ክብገስ፣ እቲ ሓደ ኸኣ 7:40፣ ምናልባት ካብ ሓዲኦም እንተረኸብዋ ብምባል እዩ። በቲ ዝተመደብዎ ሰዓት እንተኸዱ እኳ ጓል እንተበልካስ ጓል ትመስክር። ከይረኸብዋ ቅድሚ ስራሕ ምጅማሮም ደሃያ እኳ እንተተሓተቱ ዋላ ሓደ ከም ዘፍረዩ ተዘራሪቦም ውራይ ስርሖም ክገብሩ ጀመሩ። ሄኖክ ፋዱ ምስ ኣኸለ ደገ ወጺኡ ዝብላዕ ኣዚዙ ኣብ ክንዲ ኣብ ውሽጢ ኣብ ደገ ኮፍ ኢሉ እንዳበልዐ ከሎ ንዝረኣዮ ክኣምን ስለ ዘይከኣለ ብስንባደ እቲ ኣብ ኣፉ የእትይዎ ዝነበረ መግቢ ስለ ዝሰረቖ ነብሱ ኣለመለየ ክብላ ኣብ ውሽጢ ሓጺር ግዜ ጓል ስውር በለት። የዒንቱ 360 ዲግሪ ኣዘረ፣ ንሰማይ ጠመተ፣ ንምድሪ እውን ደገመ። የግዳስ ዝጀመሮ መግቢ ከማን ኣይወደአን፣ ብሕርቃን ኣወራሪዱ ናብ ስርሑ ተመልሰ። ሰለሙን ሰዓት 5 ካብ ስራሕ ምስ ተፈደሰ ብዙሕ ሰብ ስለ ዝነበረ ምስታ ብድሕሪኣ ትመጽእ ዘላ ክኸይድ ኢሉ ምስ ተረፈ እታ ባቡር መዓጹ ዓጽያ ንሱ ብጠጠው ክልተ ባጎኒ ናይታ ባቡር ምስ ሓለፉ ምስታ ጓል ንሱ ብደገ ንሳ ብውሽጢ ዓይኒ ንዓይኒ ምስ ተጋጨዉ ህርመት ልቡ ልዕሊ ዓቐን እንዳሃረመት ጎይኻ ኣርክባ እንተመጾ የግዳስ ዝብኢ ምስ ከደ ከልቢ ኮይንዎ ብህርቃን ባቡር ቀልጢፋ ክትመጽእ እንዳጸለየ ከሎ ጽቡቕ ነገሩ ኣብ ናይ ፍዳሰ ሰዓት ስለ ዝኾነ ኣብ ውሽጢ 5 ደቓይቕ እየን ዝመጻ። ደይቡ መንገዱ ገበረ እሞ ቅድሚ ሕጂ ኣብታ ዝረኣያ ቦታ ከይዱ ሃሰስ እንተበለ ጓል እንተበልካ ጓል ትመስክር ወይከ ሄኖክ ደንጊኻ ድራር ይጽበየካ ኣለኹ ምስ በሎ ውሽጡ ብህሩሩ ንገዝኡ ዝኸደ። እንዳተደረሩ ደሃይ ምስ ተሓታቱ ኣነ ኣብዚ ከምዚ ርእያ ምስ በሉ እቲ ሓደ እውን ኣነ ምስ ተባሃሃሉ ኣብ መወዳእታ እዛ ጓል ኣብዚ ከባቢ ክኸውን ኣለዎ ገዛውታ፣ ስለዚ ምእንታን ቀልጢፍና ክንረኽባ እንታይ መደብ እንተውጻና ይሓይሽ እንዳበሉ ክዝትዩ ጀመሩ። የግዳስ ዋላ ደኣ ብዙሕ እንተውረዱ እንተደየቡ መወዳእትኡስ ዋላ ሓደ ፍረ ከየፍረዩ ብድኻም ተሰኒፎም ነናብ መደቀሲኦም ኣምርሑ። ሓሙስ ኮይኑ ብንግሆ ቆሪሶም ባቡር ሒዞም እንዳኸዱ ከለዉ ሰለሙን ረአ ረአ ሄኖክ እታ ጓል እንዳጎየት ትመጽእ ኣላ ምስ በሎም ሄኖክ ኣበይ ኣላ ኢሉ ጥምት ምስ ኣበለ ኣታ እዚኣ ደኣ ኣለመይ እንድያ ምስ በለ ሰለሙን ትቐበል ኣቢሉ ንዓይካ ህይወተይ ምስ በለ ሕጂ እንዲና ደኣ ዝጠፋእና ኣንታ ብርግጽ ንሓንቲ ጓል ኢና ፈቲና ዘለና ምስ በለ ሰለሙን ተተሓሒዝካ ጥሕጠማመት ኮነ። እታ ጓል ግዳ ናይ ምድንጓይ ኣመል ዘለዋ እያ ትመስል። ኩሉ ግዜ እንዳጎየት ትመጽእ እሞ ተርከባ ወይ ማዕጾ ኣብ ቅድሚኣ ይዕጸዋ። ሕጂ እውን ትንፋሳ ክሳብ ትወጽእ እንተጎየት እኳ ክተርክባ ስለ ዘይከኣለት ብደዋ ገዲፋታ ከደት። ሰለሙን ኣብታ ትስዕብ ፌርማታ ወሪደ ክትጽበያ ምስ በለ፣ መን ካብ መን ክሓምቕ ኣነን ክወርድ እየ ምስ በለ ሄኖክ፣ ስራሕኻ ኸ እንተበሎ፣ ንስኻ ኸ ስራሕ ይብልካ ዲኻ ምስ በለ ሄኖክ፣ ዘረባ ከይወሰኹ ክልቲኦም ወሪዶም ክጽበይዋ ጀመሩ እሞ፣ ከይደንጎየቱን እታ ባቡር ስለ ዝመጸ፣ ሰለሙን ብቕድሚት፣ ሄኖክ ብድሕሪት እንዳፈተሹ ኣብ ማእከል ተራኽቡ። ጓል እንተበልካ ግና ጓል የለን። ወየው ደኣ ሰለሙን ኣየስተብሃለላን፣ ዳርጋ ሕቖኣ ሂባቶ ኣብ ሞባይላ ተተኺላ ስለ ዝነበረ ጥሒስዋ ሓሊፉ እምበር ምህላውስ ነይራያ። ክልቲኦም እንዳንጸርጸሩ ንስርሖም ከዱ። ቀዳም ኣኺሉ ኣስቤዛ መን የምጽእ ኮነ። ክልቲኦም ሰልችዎም ስለ ዝነበረ ዕጫ ምስ ገበሩ ንሄኖክ ምስ በጽሖ እንዳጉረምረመ እንተኸደ እኳ ኣብቲ ዓብዪ ሱፐርማርኬት ምስ ኣተወ ግዳ እንቋዕ እባ መጻኹ ዘብል ነገር ጸንሖ። ብታሕጓስ ዝገብሮ ጠፍኦ የስ እንዳበለ ድዩ ክነጥር ዋላስ ኣብ መሬት ከም ኣድጊ ከንገርግር እንዳተማቐተ ከሎ ግዳ ገና ሓጎሱ ከይወድአ ምስ ሓደ ወዲ ተሓቒፋ ክትወጽእ ምስ ረኣየ ከም በረድ መኺኹ ተረፈ። ኣስቤዛ ምግባር ገዲፉ ብዘይ ልቡ ልዕሊ ፍጥነት ድምጺ እንዳተወንጨፈ ገዛ በጽሐ። ጥራሕ ኢዱ ዝረኣዮ ሰለሙን እንታይ ደኣ ዝብኢ ድዩ ጎይካ ማዕረ ክንድዚ ተላሕልሕ ምስ በሎ ዝብኢ ደኣ በየናይ ዕድለይ ክረኽቦ እንዳበለ ዝረኣዮ ምስ ነገሮ ሰለሙን ህርቃኑ ክቆጻጸር ኣይከኣለን። ዓርካ ይኩን ሰብኣያ ዋላ ሓዋ እንታይ ይኸውን እንዳበሉ እንተተሓሳሰቦም እኳ ሓደ ነገር ግዳ ቁሩብ መደዓሲ ኮኖም። እታ ጓል ካልእ ይትረፍ ኣብ ጥቕኦም ከም ዘላ ንክልቲኦም እፎይታ ፈጠረሎም። ንወርሒ መመላእታ ዋላ ምስ ወዲ ይርኣይዋ ደኣ እምበር ንዓ ናይ ምርካብ ድሌቶም ልዕሊ መጠን እንዳወሰኸ ኣብ ዝመጻሉ ጓል ግና ህልም በለት። እዚ ከምዚ ኢሉ ከሎ ሰለሙን ስለ ዝሓመመ ሄኖክ ንበይኑ ንስራሕ እንዳኸደ ከሎ ሃንደበት ምስታ ጓል ፊት ንፊት ተራኽቡ። ብምሒር ብዛዕባ ምሕሳብ ዝፈልጣ ኮይኑ ስለ ዝተሰምዖ ጠጠው ኣቢሉ ክስዕማ እንዳሓሰበ ከሎ ደሓን ይእተው ህልንኡ ቅንጥው ስለ ዘብሎ ናብ ውንኡ ዝተመልሰ። ይሓልም ድየ ዘለኹ ዋላስ ብውነ እንዳበለ ክሳዱ ጠውዩ ምስ ተዓዘበ መንገዳ ክትገብር ተዓዘበ። ንስርሑ ምኻድ ገዲፉ እግሪ እግራ ክስዕብ እውን ጀመረ። ከይዳ ከይዳ ድሕሪ ሓሙሽተ ኣንጎሎታት ካብ ዕብይ ዝበለ ቦርስኣ ዝተዓሸገ መግቢ ኣውጺኣ ነቶም ኣብ ባኮ ደቂሶም ዝነበሩ ብዘይ መጽለሊ ዝተረፉ ሰባት ሂባ ንሰለስተ ደቓይቕ ዝኸውን የዕሊላ ከም ብሓድሽ ብጉያ ተመሊሳ ክትከይድ ምስ ረኣየ ሓቃ እንዳ ደኣ እዛ ጓል ኩሉ ግዜ ባቡር ክትሓልፋ እንዳበለ ከም ብሓድሽ ደድሕሪኣ በቲ ኣብ ልዕሊ ደቂ ሰባት ዘለዋ ሓልዮት እንዳተገረመ ክስዕባ ጀመረ እሞ ሕጅስ ክዛረባ ኣለኒ ኢሉ ቀልጥፍ ቀልጥፍ እንዳበለ ከርክባ ክብል ቴሌፎኑ ድምፂ ስለ ዝገበረት ዓይኑ ካብታ ጓል ንካልኢት እውን ከይኣለየ ሄሎ ምስ በለ ዓርኩ ማራ ሕማቕ ስለ ዘሎ ቀልጢፉ ዝገደፈ ገዲፉ ክመጽእ ከም ዘለዎ ምስ ነገሮ ኣብ መንጎ ዓርኩን እታ ጓል ተቐርቀረ። ድሕሪ ክንደይ ረኺብያ እንዳበልኩስ እንዳበለ ናብ ዓርኩ ምኻድ ገዲፉ ደድሕሪኣ እንዳኸደ ከሎ ደጊሙ ስለ ዝደወለሉ ነታ ቴሌፎን ጠመታ። መሊሱ ነታ ጓል ጠሚቱ ናብ ቴሌፎኑ ምስ ጠመተ እቲ ኣብ ግዜ ሽግሩ ዝወዓለሉ ዓርኩ ወዲ ገዝኡ መካፈልቲ ጭንቀቱ ብጻዩ መተዓልልቱ መባልዕቱ መሳድርቱ ኮታስ ኩሉ ነገሩ ኣብ ቴሌፎን ስለ ዝተረኣዮ ደጋጊሙ ነታ ጓል ብምጥማት ካብ ዓርከይ መቸም ኣይክትበልጽን ኢኺ፣ ሕጂ መጺኽስ ነዚ ዓርከይ ፎጋ ክተውጽኤ እንዳበለ ገዛ ምስ በጽሐ ዓርኩ ካብ ዓራት ወዲቑ ደም ብኣፉ እንዳውጸ ክሰሓግ ምስ ጸንሖ ብስንባደ ኣምቡላንስ ጸዊዑ ሕክምና ኣብጽሖ። ቅሩብ እንተትድንጒ ነይርካ ዓርክኻ ምስ መተ ነይሩ ምስ በሎ ንፈጣሪኡ ደጋጊሙ ኣመስገነ። ሳላ ዓርክኻ ዘድሓነካ እምበር ሜትካ ምሃለኻ ምስ በሎ ሓካይም ንሰለሙን ደጋጊሙ ንሄኖክ ኣመስገኖ። ሰለሙን ኣብ ሕክምና ግድን ክልተ ሰሙን ክትድቅስ ኣለካ ስለ ዝተባህለ ካይፈተወ ናብራ ሕክምና ተተሓሒዞ ከሎ ኣብ ጎኑ ከምዚ ከምኡ ወዲ ሃገሩ ሕሙም መጺኡ ደቀሰ። ቀስ እንዳበሉ እውን ተላልዮም ከዕልሉ ጀመሩ። ሰለሙን እንታይ ደኣ ርኢካ ዘይፈልጥ ኣብዚ ከባቢ ድዩ ገዛውትኻ ምስ በሎ፣ እወ ምስ ሓንቲ ቅድሚ ወርሒ ዝተመርዓ ምጭውቲ ጓል ከም ዝነብር ምስ ሓበሮ፣ ሰለሙን ምስ ዝፈትዎ ከም ሓዉ ዝሪኦ ዓርኩ ምስኡ ከም ዝነብር እንዳዓለሎ ከሎ ሄኖክ እንዳላሕለሐ ውትፍ ምስ በሎ፣ እውይ ዕድሚኡ ክነውሕ እዚ እዩ ዝዓርከይ እንዳበለ ከሎ ሄኖክ ትንፋሱ ክቆጻጸር እንዳፈተነ፣ ሰሊ ሰሊ ነታ ጓል እንዴ ደኣ ኣብዚ ሕክምና ርእያ ኣብ ሊፍት ሃንደበት ተፈላለና እንዳበለ ከሎ ዘረብኡ ገና ከይወደአ እታ ጓል ህርግ ምስ በለቱ ናይ ክልቲኦም ህርመት ልቢ ደው በለት። ክልቲኦም ክዛረቡ ኣይተረኣዩን። ሓንቲ ጸሎት ጥራሕ እዮም ናብ ፈጣሪኦም ዘብጽሑ ዝነበሩ። በጃኻ ፈጣሪ ሰበይትኻ ጥራሕ ከትብለና እንዳበሉ ገና ጸሎቶም ኣብጺሖም ከይወድኡ እዚኣ ዝበልኩኻ ሰበይቲ ምስ በሉ ሓንቲ ቃል ኣየምለቁን። ክዛረቡ እንተደለዮም ቤን ክልቲኦም ተጠማሚትካ ትም ኮነ። ደሓር ግና ሄኖክ ሓደ ግዜ ምስ ከምዚ ሰብ ርእየኪ ነይረ ሓቀይ ንሱ ደኣ እንታይኪ ምስ ሓተተ እወ ሓቅኻ ንሱ ደኣ ሓወይ ኢላ ዘረባ ከይወደአት ከላ ሰለሙን ሽዑ ነብሱ ሰሓተ። ድሕሪ ክልተ ሰሙን እዩ ዝተበራበረ። ኣታ ዓርከይ እንታይነታ ብዘይተፈለጠት ጓል እንቋዕ ጥራሕ ዕርክነትና ፋሕ የበልና። ኣብ ዝኾነ ሰዓት ግዜ ብጽኑዕ ዝተነደቐ ዕርክነትካ ብጓል ይኹን ብካልእ ኣብ ዋጋ ዕዳጋ ክተእትዎ የብልካን። እቲ ምንታይሲ ሓቀኛ ዓርኪ ኣብ ሕማቕ መንገዲ ክትጓዓዝ ከለኻ ብርሃን ስለ ዝኾነካ፣ ፍቕሩ ከም ማይ ዘዝንበልካ፣ ሓልዮቱ ብዘይ ብቅል ዝልገሰልካ፣ ድክመታትካ መዝሚዙ ዘይሃስየካ፣ ንጸገማትካ ከም ጸገም ርእዩ ዝስውኣልካ፣ ብሓጺሩ ናይ ልብኻ ተረዲኡ ድላይካ ክኾነልካ ዝኽእል ንሱ ጥራሕ ስለ ዝኾነ እንዳተባሃሉ ሰለሙን ደሓን ስለ ዝኾነ ንገዝኦም ኣምርሑ። ንሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ከምዚ ዓይነት ፍጻመታት ዘጋጠሙ ትፈልጡ ዶ ትኾኑ? ማለት ክልተ የዕሩኽ ንሓንቲ ከፍቅሩ ወይ ንዓኹም ኣጋጢሙኩም ይፈልጥ ዶ? እስከ ኣብ ኮመንት ጸሓፉ። ብዝተረፈ ሰላምን ጥዕናን እንዳተመነኹ ብካልእ ትሕዝቶ ክሳብ ንራኸብ ሰሰናዩ።